ኣወዳት ንደቂ ኣንስትዮ ብዘይ ምስትውዓል ይኸስርወን ከም ዘለዉ ኣየስተውዕሉን እዮም። ንደቂ ኣንስትዮ ብዘይ ምፍላጥ ካባኻ ከም ዝርሕቃ ዝገብረን ባህርያት። ምስ ደቂ ኣንስትዮ ዘለካ ፍቕራዊ ርክብ ክቕጽል ዘጸግመካ ስለምንታይ ምዃኑ ሓሲብካሉ ትፈልጥ ዶ? ዝከኣለካ ኩሉ ዋጋ እንዳጸዓርካ እንተኾነ ግን፣ ምስተን ኣብ ህይወትካ ድመጻ ደቂ ኣንስትዮ ኣጸቢቕካ ብፍቕሪ ክትቀራረብ ኣይትኽእልን ትኸውን። እቲ ጸገም ኣብቲ ብዘይ ምስትውዓል ትገብሮ ጠባያትካን ባህርያትካን ክህሉ ይኽእል እዩ። እዚ ባህርያት እዚ ዝተጋነነ ዝረኣይ ወይ ስውር ክኸውን ይኽእል እኳ እንተኾነ፣ ንብምሉኦም ዘመሳስሎም ሓደ ነገር ኣሎ። እዚ ኸኣ ኣብ መንጎኻን ኣብ መንጎ እታ ዘፍቀርካያ ጓልን ዶብ ይገብር እዩ። ኣብዛ ቪድዮ እዚኣ ደቂ ኣንስትዮ ካብ ኣወዳት ከም ዝርሕቃ ዝገብረን ሸውዓተ ቀንዲ ባህርያት ክንርኢ ኢና። ስለዚ ነቲ ብዘይ ምፍላጥ ወይ ብዘይ ምስትውዓል ትገብሮ ባህርያት ኣመሓይሽካ፣ ምስተን ኣብ ህይወትካ ዝመጻ ደቂ ኣንስትዮ ዘለካ ርክብ ኣመሓይሾ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። እሞ ነታ ትቐርበካ ተርሕቓ ዲኻ? ቀዳማይ ዝጥቀስ ባህርያት ትዕቢት እዩ። ትዕቢት ኣብ የእምሮኻ ከም ከቢድ ደበና ብምዃን ምስ ሓንቲ ዝፈተኻያ ጓል ዓሚቕ ልባዊ ርክብ ንኸይትምስርት ይዓግተካ። ብዛዕባኻ ጽቡቕ ነገር ክትዛረብ ከላ መሊስካ ትዕቢት ተርኢ እንተኾይንካ፣ ብዛዕባኣ ከም ዘይትግደስ እዩ ዝመስላ። ልክዕ ከምቲ ሰባት ብገርህኻ ተርእዮም ጠባያት ድዕዘቡኻን፣ ንሳ እውን ነቲ ትገብሮ ግብረ መልሲ ጽቡቕ ጌራ እያ ትዕዘበካ። ርእሰ ምትእምማን ምስ ትዕቢት ክልተ ዘየራኽብ ዘይብሉ ባህርያት እዩ። ሓቀኛ ኮንፊደንስ ብነፍሲ ወከፍ ጓል ተፈታዊ ባህርያት ክኸውን ከሎ፣ በንጻሩ ኸኣ ትዕቢት ሰሓብነት ዘይብሉ ባህርያት ምዃኑ ክንርስዖ የብልናን። ስለዚ በቲ ዝዓመምካዮ ነገር ኣብ ክንዲ ትጀሃር፣ ኣብቲ ንሳ ትብሎ ነገራት ተገዳስነት ንኸተርእን ዝያዳ ጻዕሪ ግበር። ንእሽተይ ትሕትና ኣብ ነፍሲ ወከፍ ፍቕራዊ ርክብ ክሳዕ ክንደይ ሓጋዚ ምዃኑ ክትርኢ ኢኻ። ካልኣይ፣ ሓልዮት ዘይብልካ እንተኾይንካ፣ ንሓንቲ ጓል ብሓንሳብ ምስ ተራኸብኩም፣ ብዛዕባ እትሕልፎ ዘለኻ ከቢድ ኩነታት ክትነግራ እሞ ሕስብ ኣብሎ። እንታይ እያ ትገብር ንሳ? ነቲ ዕላል ከም ዘይተረድኣቶ ድያ ኣርእስቲ ክትቅይር፣ ወይ ካልእ ኣቓልቦ ዝስሕብ ዕላል ባዕላ ክትቅይሮ? ከምኡ እንተ ጌራ እንታይ ምገበርካ? ወይ ከመይ ምስ ተሰማዓካ? ክትባሳጮ ኢኻ፣ ወይ ድማ ከም ትሰጎካ ዘላ፣ ከምኡ እውን ብዛዕባኻ ፈጺማ ከም ዘይትግደስ ኮይኑ ክስምዓካ እዩ። ደቂ ኣንስትዮ ነዚኦም ከምዚኦም ዓይነት ኣወዳት ከም ሓልዮት ዘይብሎም፣ ብዛዕባ ገዛእ ርእሶም ጥራይ ዝሓስቡ ጌረን ክወስድኦም እየን። ንገዛእ ርእስኻ ኣብ ቦታኣ ከተቐምጥ ዘይትኽእልን ነቲ ተሕልፎ ዘላ ክትድንግጽ እንተዘይክኢልካ፣ ብዛዕባኣ ከም ዘይትግደስ ክትሓስብ እያ። ስለዚ ግዜ ወሲድካ ንጸገማታ ክትሰምዖ ወይ ስምዒታ ክትርዳእ ብምፍታን ልባዊ ሓልዮት ኣርእያ። ከም ትሓልየላን ኩሉ ግዜ ጸገም ከጋጥማ ከሎ ኸኣ ኣብ ጎና ከም ትህሉ ኣረጋግጸላ። እዚ ንእሽተይ ሓልዮት ክትኣምኖ ክሳብ ዘጸግም ማዕረ ክንደይ ሓያል ፍቕራዊ ምትእስሳር ከም ዝምስርት ክትርኢ ኢኻ። ሳልሳይ፣ መታለሊ ምዃን። ብምድንጋር ዝምስረት ፍቕራዊ ርክብ ልክዕ ከምቲ ኣብ ሑጻ ዝስረት ገዛ ሓደ መዓልቲ ምፍራሱ ይተርፎን እዩ። ንሓንቲ ጓል እንተ ሓሲኻያ፣ ንኹሉ እቲ ትብሎን ትገብሮን ክትጠራጠር ትጅምር እያ። እዚ ኸኣ ንዓይ እመነኒ ጽቡቕ ስምዒት ኣይኮነን። እንተ ሓሲኻያ፣ ነቲ ፍቕራዊ ርክብ ጥራይ ዘይኮነ ዝሃስዮ፣ ንኣእምሮኣን ስምዒታን እውን ኣብ ሓደጋ ኢኻ ተእትዎ። ዋላ እውን ንምቅርራብ ኣጸጋሚ ኣብ ዝኾነሉ እዋን ከይተረፈ ምስ ሓንቲ ጓል ሓቀኛ ሰብ ኩን። እዚ ነቲ ክትምስርቶ ትደሊ ነዊሕ ነባሪ ርክብ ከተማዕብሎ ክሕግዘካ እዩ። እቲ ሓቀኛ ፍቕራዊ ርክብ ኣብ ምትእምማንን ቅንዕናን ዝተመስረተ እዩ። ስለዚ ጉድለትካ ክትሓብእ ኣብ ክንዲ ምፍታን ወይ ዘይኮንካዮ ኮይንካ ክትቀርብ ካብ ምፍታን፣ ሓቀኛ መንነትካ እንታይ ከም ትደልን ብግልጽን ብቕንዕናን ተዛረብ። ሓቀኛ ሰብ ምዃን ብፍላይ ኣብ ስምዒታት ደቂ ሰባት እቲ ዝበለጸ ባህርያት ምዃኑ ይትረስዕ። ራብዓይ፣ ራኢ ዘይብሉ ምዃን። ራኢ ዘይብሉ ሰብ ልክዕ ከምታ ኣንፈታ ዘይትፈልጥ ጃልባ ኣብ ባሕሪ ከም ምጥፋእ እዩ። ንመጻኢኻ እውን ኣብ የእምሮኻ ክትስእሎ ኣጸጋሚ ክኸውን ይኽእል እዩ። ወላ ሓንቲ ዕላማን ራእን ዘይብልካ ተኾይንካ፣ እታ ጓል ምሳኻ መጻኢ ክትምስርት ይጽግማ እዩ። ሓደ ኣብነት፣ ኣብ ሓቀኛ ህይወት ሓንቲ ጓል ሕልምታታን ሸቶታታን ንሓደ ወዲ ከተካፍሎ ከላ፣ ብንጹር ንሱ ግን ናይ ገዛእ ርእሱ ዝኾነ ሕልምን ራእን እንተዘይብሉ፣ እታ ጓል ምስቲ ወዲ ምልእቲ ከም ዘይኮነት ኮይኑ ይስምዓ። ራኢ ምህላው ናብ ቅኑዕ ኣንፈት ከም ትምራሕ፣ ኣብ ህይወት ከም ትዕወትን ዝድርኸካ መራሒ ከም ዝህልወካ እዩ ዝቑጸር። ኣብ የእምሮኻ ሸቶ ምስ ዝህልወካ፣ ኣብ ህይወት ዝያዳ ድራኸ የሕድረልካ። ንኻልኦት እውን ትምስጥ። ብዝያዳ ድማ ንስኻ ኣብ ሓደ ነገር ተተኩር። ኣብ ህይወት ስትራቴጂ ክህልወካን ነቲ ናይ ውሽጢ ህያብካን ሸቶታትካን ብስምዒት ክትዛረቦ ኣዝዩ ኣገዳሲ እዩ። እዚ ኸኣ ሓንቲ ጓል ክትሕግዘካን ኣብ ዓወት ንኽትበጽሕ ከተተባብዓካን ሓደ ስምዒትን ድሌትን ይህባ። ዓቢ ዕማም ክትዓምም ከም ትኽእል እውን ትኣምን። ሕጂ ራኢ ተዘይብልካ፣ ግዜ ወሲድካ ንሸቶታትካን ኣብ ህይወትካ እንታይ ከም ትዓምም ከም ትኽእልን እንታይ ከም ትደልን ሕሰብ። ንእሽቶ ራኢ ዋላ ትኹን፣ ምስ ሓንቲ ጓል ሓቀኛ ፍቕራዊ ርክብ ንኽትምስርት ማዕረ ክንደይ ሓጋዚ ምዃኑ ክትርኢ ኢኻ። ሓምሻይ፣ ክብረት ዘይብልካ እንተኾይንካ። እዚ ሓደ ካብቲ ዝኸፍአ ዝጓዳእ ክተርፍ ዘለዎ እዩ። ንሰባት ኣትሒትካ ምርኣይ ወይ ብንዕቀት ምርኣይ ኣብ ቀጢን ምድረ በረድ ምስ ምኻድ ዝመሳሰል ሕማቕ ባህርያት እዩ። ውዒሉ ሓዲሩ ድማ ነቒዑ ከጥሕለካ እዩ። ንሓንቲ ጓል ብዘይ ክብረት ክትቀርባ እንከለኻ፣ ብመሰረቱ ንሳ ዋጋ ከም ዘይብላን ኣገዳሲት ከም ዘይኮነትን ኢኻ ትነግራ ዘለኻ። ናይ ሓቂ ድማ ንሽዕኡ ትህሰያ። ምሳኻ ዘለዋ ርክብ ግን ደው ክብል ዓቢ ኣጋጣሚ እዩ ዝኸፍት። ምክብባር ኣገዳሲ ክፋል ናይ ዝኾነ ይኹን ዕዉት ፍቕራዊ ዝምድና ምዃኑ ክንርስዕ የብልናን። ንሓንቲ ጓል ከተኽብራ እንከለኻ፣ ንኣረኣእያኣን ንስምዒታን ንድሩት ዓቕማን ዋጋ ሂብካ ከም ትቕበላን ኢኻ ትነግራ ዘለኻ። ስለዚ ንዕቀት፣ ዘይእሩም ወይ ዕቡይ ቃላት ኣብ ክንዲ ተስምዓ፣ ግዜ ወሲድካ ከም ሰብ መጠን ኣኽቢርካ ከም ትሪኣ። ሻድሻይ፣ ነቲ ንሳ ትብሎ ኣቕልበሉ። ሓያል ኩን፣ ከምቲ ንስኻ ንገዛእ ርእስኻ ጽቡቕ ትምነዮ ወይ እትደልዮ ጌርካ ድማ ሓዛ። ንሓንቲ ጓል ኣኽብሮት ምሃብ ምስኣ ጥቡቕ ርክብ ንኽህልወካ ክሕግዘካ ከም ዝኽእል ዝከሓድ ኣይኮነን። ሻብዓይ፣ ብገዛእ ርእሱ ዘይተኣማመን። ሓደ ካብቶም መጻምድቲ ብቐጻሊ ከም ዘይፍቀር ዝጠራጠር እንተኾይኑ፣ ሓደ መዓልቲ ርክቦም ክፈርስ ይኽእል እዩ። ሓንቲ ጓል ብሰንኪ ምጥርጣርን እምነት ኣብ ልዕሊኣ ምጉዳልን ህይወታ ብምቁጽጻር ትጭነቕን ትእሰርን እንተኾይና፣ ሓደ መዓልቲ ምፍንጃሩ ኣይተርፎን እዩ። ሓደ ወዲ ነፍቃሪቱ ብቐጻሊ ምስ ካልኦት ኣወዳት ከም ዘይትራኸብ ንምርግጋጽ ብጥርጣረ ቴሌፎና ይኹን ናይ ሶሻል ሜድያ ኣካውንታ ዝፍትሽ እንተኾይኑ፣ ከም ዘይትኣምና ስለ ተረጋግጽ፣ እዚ ንምፍልላይ ቀንዲ ሳዕቤን ክኸውን ይኽእል እዩ። ርእሰ ምትእምማን ከምኡ እውን ገዛእ ርእስኻ ምህናጽ ካብ ስግኣት ንኽትወጽእ ኣዝዩ ክሕግዘካ እዩ። ኣብ ክእለትካ ተኣማመን፣ ፍቕርን ኣኽብሮትን ከም ዝግብኣካ ድማ ፍለጥ። ንእሽተይ ርእሰ ምትእምማን ነታ ጽብቕቲ ጓል ንኽትረኽባ፣ ዘዕግብ ፍቕራዊ ርክብ ንኸተማዕብልን ክሕግዘካ ከም ዝኽእል ኣይትረስዕ። ሻምናይ፣ ዘተኣማምን ሰብ ዘይምዃን። ሓንቲ ጓል ቃልካ ክትሕሉ ብዘይምኽኣልካ ጥራይ ክትበሳጮን ክትጉህን፣ ከምኡ እውን ኣገዳስነት ዘይብላ ኮይኑ ክስምዓ ይኽእል እዩ። ከም ቆጸራ ዝርስዕ ወይ ደንጉዩ ዝመጽእ ወይ ድማ መደባት ዝቕይር ሰብ ክኸውን ይኽእል። እዚ ባህርያት እዚ ንሓንቲ ጓል ኣኽብሮት ከም ዘይትህባ ወይ ኣኽቢርካ ከም ዘይትሪኣ ክስምዓ ይኽእል እዩ። እዚ ኸኣ ነቲ ኣብ መንጎኹም ዘሎ ምትእምማንን ሓሳብ ንሓሳብ ምልውዋጥ ዘሎ ርክብ የድክሞ እዩ። ቃልካ ኣዘውቲርካ ምስ ትሕሉን ዝተዛረብካዮ ምስ ትገብርን፣ እቲ ፍቕራዊ ርክብ ዝያዳ ዘተኣማምን ይኸውን። ብተግባር ምርኣይ ካብ ቃላት ንላዕሊ ዓው ከም ዝብል ክንርስዕ የብልናን። እሙን ምዃንካ ኸኣ ንሓንቲ ጓል ግዜኣን ጻዕራን ከም ዝተኽብረላ ዘርኢ ኣገዳሲ ተግባር እዩ። ስለዚ ግዴታትካ ቀዳምነት ሃብ። ባዶ ዝኾነ መብጽዓ ኣብ ክንዲ ትኣቱ ወይ ብተደጋጋሚ ኣብ ክንዲ ልባ ትሰብሮ፣ ከምኡውን ካብ ተጉህያ ሓደ ንሳ ትውከሎ ሰብ ኩን። እዚ ኸኣ ንርክብኩም የደልድሎ ጥራይ ዘይኮነስ፣ ነቲ ምስ መጻምድትኻ ዘለካ ርክብ ዝያዳ ዘዕግብን ዓስቢ ዘለዎ ይገብሮ። መወዳእታ፣ ብሓፈሽኡ ክረአ እንከሎ፣ ደቂ ኣንስትዮ ካብ ደቂ ተባዕትዮ ከም ዝርሕቃ ክገብረን ዝኽእል ዝተፈላለየ ባህርያት ኣሎ። ከምቲ ንፈልጦ፣ ወላ ሓደ ሰብ ኣበር ዘይብሉ የለን። ኩላትና ድማ ከነመሓይሾ ዘለና ነገር እዩ። ይኹን እምበር፣ ነዚ ባህርያት እዚ ብምዝካርን ገዛእ ርእስና ንምምሕያሽ ብንጥፈት ብምዕያይ፣ ዝሓሸ ኣፍቃሪ ኣፍቃሪት ክንከውንን ምስቶም ኣብ ህይወትና ዘለዉ ሰባት ዓሚቕ ርክብ ክንምስርት ንኽእል ኢና። ፍቕራዊ ርክባት ንምምዕባልን ንምድልዳልን ቀጻሊ ክንክንን ጻዕርን የድልዮ እዩ። ካብዚ ኣሉታዊ ባህርያት እዚ ብምርሓቕን ኣወንታዊ ባህርያት ኣብ ምምዕባል ምትኳርን ዘዕግብ፣ ዘተኣማምን፣ ነዊሕ ግዜ ዝጸንዕ ፍቕራዊ ርክብ ከነማዕብል ንኽእል ኢና። እቲ ብማንም ጓል ዝድለ ወዲ ክትከውን እንተደሊኻ፣ ኣብ ፍቕራዊ ርክባትካ ድዩ ወይ ኣብ ኣፍቃሪት ምድላይ እንተለኻ፣ ነዞም ዝረኣናዮም ባህርያት ኣወግዶም። እቲ ጥቕምታት ድማ ዘይትግምቶ ኣድማዒ እዩ ዝኸውን። ጻዕርታትካ ድማ ጻማ ይረክብ።